ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሰዓት 9 ኣኺሉ። ሎሚ ሓሙስ 21 መጋቢት ዝተዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኣህጉራዊ መዓልቲ ኣእምሮኣውን ምዕባለኣውን ስንክልና ብደረጃ ሃገር ኣብ ባረንቱ ተዘኪራ። ቤት ጽሕፈት ጠቕላሊ ኦዲተር ኣብ ስትራቴጂካዊ ውጥን 5 ዓመት ዘትዩ። ኣብ ዞባ ጋሽ ባርካ መረዳእታ ኣልማዕቲ ጀራዲን ኣብ ምኽፋል ግብሪ ንምዕባይ ኣስተምህሮ ተዋሂቡ። ካናዳ ናብ እስራኤል ክትገብሮ ንዝጸንሐት ሰደድ ኣጽዋር ክተቋርጾ ወሲና። ዲፕሎማስያዊ ዝምድና ኣፍጋኒስታንን ፓኪስታንን ከይሕርፍፍ ተሰጊኡ። መንግስቲ ፓፑዋ ኒው ጊኒ ብሰንኪ ሓደጋታት ዕልቕልቕ ህጹጽ ናይ እዋን ሓደጋ ድንጋጌ ኣዊጁ። ናብ ዝርዝራቱ ክንሰግር፣ ብደረጃ ዓለም ንኣርባዕተ ሰለስተ ግዜ ትዝከር ዘላ ኣህጉራዊ መዓልቲ ኣእምሮኣውን ምዕባለኣውን ስንክልና ብደረጃ ሃገርና ንሓምሻይ ግዜ ሎሚ ኣብ ባረንቱ ተዘኪራ። ወኪል ኤሪና ቀዳዊ ተወልደ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። 21 መጋቢት ኣህጉራዊ መዓልቲ ኣእምሮኣውን ምዕባለኣውን ስንክልና ድሑር ኣጠማምታ የብቅዕ ብዝብል ቴማ ብደረጃ ሃገር ኣብ ባረንቱ ተዘኪራ። ኣብዚ ብደረጃ ዓለም ንመበል 13፣ ብደረጃ ሃገርና ድማ ንሓምሻይ ግዜ ዝተኻየደ ናይ ዝኽሪ መደብ፣ ነቲ ዕለት ዘንጸባርቕ ባህላውን ጥበባውን መሰናድኦታት ክቐርብ እንከሎ፣ ኣእምሮኣውን ምዕባለኣውን ስንክልና ዘለዎም ዜጋታት ድማ ድሑር ኣመለኻኽታ ንኸብቅዕ ዝጽውዕ ሰልፊ ኣካይዶም። ኣብ ምምሕዳር ዞባ ጋሽ ባርካ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ኣብ ዘስምዖ ቃል፣ ምእላይን ምክንኻንን ኣእምሮኣውን ምዕባለኣውን ስንክልና ዘለዎም ዜጋታት ንቕሓትን ሓልዮትን ነፍሲ ወከፍ ዜጋ ዘድልዮ ዕማም ምዃኑ ብምጥቃስ፣ ብደረጃ ዞባ ግዳያት ኣብ ትሕቲ ማሕበር ዝነጥፍሉን ተረባሕቲ ዝኾኑሉን ባይታ ንምፍጣር ተበግሶ ይውሰድ እኳ እንተሎ፣ ተወሳኺ ጻዕሪ ከም ዘድሊ ግን ገሊጹ። ሓላፊ ጨንፈር ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ኣብ ዞባ ጋሽ ባርካ መምህር ተኽለዝጊ ተስፋማርያም ኣብ ዘቕረቦ ቃል፣ ማሕበር ኣእምሮኣውን ምዕባለኣውን ስንክልና ዘለዎም ዜጋታት ግቡእ ሓልዮትን ክንክንን ዝረኽብሉ፣ መሰሎም ዝረጋገጸሉን ኣፍራይነቶም ንኽወሓስ፣ ከምኡ እውን ድሑር ባህልን ልምድን ንዝጠንቁ ተነጽሎ ንኽውገድ፣ ሕብረተሰብን መንግስታውያን ትካላትን ተጨባጢ ስጉምቲ ክወስዱን ኣተሓሳሲቦም። ኣህጉራዊ መዓልቲ ኣእምሮኣውን ምዕባለኣውን ስንክልና፣ ግዳያት ብሓልዮትን ፍቕርን ዝምጥኖም ኣልያ እናረኸቡ፣ መጻኢኦም ዘጸብቕሉ ባይታ ንምፍጣር መብጽዓና እንሕድሰላ ዕለት እያ ዝበለ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ድማ፣ ዛጊት ኣብ ማሕበር ዘይተጠርነፉን ጌና ካብ ገዝኦም ዘይወጹን ስንኩላን ኣለሊኻ ሓገዛት ዝረኽብሉ ባይታ ንምፍጣር ኣብ ዝግበር ጻዕሪ፣ ምምሕዳር ዞባ እጃሙ ከም ዘበርክት ኣረጋጊጹ። ቤት ጽሕፈት ጠቕላሊ ኦዲተር ከም መቐጸልታ ናይቲ ካብ 2007 ክሳብ 2023 ዘዳለዎ ክልተ ነናይ 5 ዓመት ስትራቴጂካዊ ውጥናት፣ ካብ 2024 ክሳብ 2028 ኣብ ዝዝርጋሕ ሳልሳይ ውጥን ዘተየ ርክብ ሎሚ ኣብ ኣስመራ ኣካይዱ። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝጊሄር። ቤት ጽሕፈት ጠቕላሊ ኦዲተር ሎሚ 21 መጋቢት ኣብ ኣዳራሽ ዞባ ማእከል ኣብ ዝገበሮ ወከልቲ ናይ ስራሕ መሻርኽቲ ኣካላት መንግስቲ ዝተረኽብሉ ኣኼባ፣ ካብ 2024 ክሳብ 2028 ኣብ ዝዝርጋሕ ስትራቴጂካዊ ውጥን 5 ዓመት ዘትዩ። ኣብቲ ኣጋጣሚ ዳይሬክተር ስርዓተ ሓበሬታ ኦዲትን ምሕደራ ቴክኖሎጂ ሓበሬታን ኣቶ ኣማኑኤል ኢሳቕ፣ ንተልእኾ፣ ሸቶታትን ዕላማታትን ከምኡውን ትጽቢት ዝግበረሉ ውጽኢት ናይቲ ውጥን ኣመልኪቱ መግለጺ ኣቕሪቡ። እዚ ንትግባረ ዝብገስ ዘሎ ሳልሳይ ገጽ ስትራቴጂካዊ ውጥን ብደረጃ ዓለም ተቐባልነት ዘለዎ መምርሕታት ኣብ ግምት ዘእተወ ኮይኑ፣ ምርግጋጽ ግሉጽነትን ተሓታትነትን ዘለዎ ትግባረ ፖሊሲታትን ኣገባባትን፣ ምምሕያሽ ትካላውን ምሕደራውን ብቕዓት ስራሕ፣ ምምዕባል ዘላቒ መደባት ስልጠና፣ ምሕያል ደረጅኡ ዝሓለወ ንጥፈታት ኦዲትን ክለሳ ኣገልግሎትን፣ ከምኡውን ምብራኽ ንቕሓት መሻርኽቲ ዘጠቓልል ዕላማታት ዝሓዘ እዩ። ጠቕላሊ ኦዲተር ኤርትራ ኣቶ ገረዝግሄር ገብረመድህን ንኤሪና ኣብ ዝሃቦ ሓበሬታ፣ ጽፈት ስራሕ ትካላት ዘረጋግጽ ስትራቴጂካዊ ውጥናት በብእዋኑ ክስርሓሉ ምጽንሑ ብምጥቃስ፣ ኣፈጻጽማ ስራሕ ካብ 2007 ክሳብ 2011 ዝነበረ ቀዳማይ ገጽ 89 ሚእታዊት፣ ካብ 2019 ክሳብ 2023 ዝተዘርግሐ ካልኣይ ገጽ ድማ 87 ሚእታዊት ከም ዝነበረ ኣብሪሁ። እዚ ናትና ዞባ፣ ዞባ ክብል ከለኹ ናይ ኦዲት ዞባ ማለት እየ። ምድላው ስትራቴጂካዊ ውጥን ልሙድ ኣይነበረን። ግን ኣብ 2007 ክዳሎ ኣለዎ ተባሂሉ ሓሙሽተ ሃገራት ኢና መጀመርታ ነቲ ስትራቴጂካዊ ውጥን ስልጠና ተዋሂብና። ኤርትራ ሓንቲ ካብተን ዝተመርጸ ሃገራት ነይራ። በቲ ዝወጸ መምርሒ መሰረት ከኣ ስትራቴጂካዊ ውጥን ኣዳሊና። ኣብቲ ግዜ እቲ ንሓበሬታኹም ኤርትራ ዘዳለወቶ ስትራቴጂካዊ ውጥን ካብተን ሓሙሽተ ሃገራት ዝበለጸ ስትራቴጂካዊ ውጥን ተባሂሉ ቀሪቡ። እቲ ቀንዲ ቁም ነገር ሕጂ እንታይ እዩ? ውጥን ምድላው ቀሊል ክኸውን ይኽእል እዩ፣ ትግባሪኡ ግን እቲ ዝኸበደ እዩ። ስለዚ እቲ ቀዳማይ ውጥንና ንሕና ካብ 2007 ክሳብ 2011 እዩ ነይሩ። ኣብቲ ግዜ እቲ ነቲ ውጥን ኩሉ ግዜ ኣብ ስትራቴጂካዊ ውጥን ናይ 5 ዓመት ከተውጽእ ከለኻ በብዓመቱ ፈላሊኻ ወይ ሰባቢርካ ኸኣ ክትትግብሮ ክትክእል ኣለካ። እቶም ኣብቲ ውጥን ዝተጠቕሱ ሸቶታትን ዕላማታትን በብዓመት ሰባቢርካ እንድሕር ተግቢርካዮም እቲ ስትራቴጂካዊ ውጥን ተተግቢሩ ኢልና ክንዛረብ ንኽእል። ስለዚ ኣብቲ ቀዳማይ ውጥን ዳርጋ 89 ካብ ሚእቲ ኣብ ዝገበርናዮ ገምጋም ተተግቢሩ። ገለ ካብቲ ንጥፈታት ዘይተተግበረ ኸኣ ንዝቕጽል ስትራቴጂካዊ ውጥን ተሰጋጊሩ ማለት እዩ። ካልኣይ 2019 ክሳብ 2023 ካልእ ውጥን ኣዳሊና። እዚ ውጥን እዚ ሕጂ ነቲ ቅድም ዘይተግበርናዮ ኣብ መንጎ ዝነበረ ንጥፈታት ዘጠቓለለ ኣብቲ ውጥን ኣትዩ፣ ንዕኡ እውን ኣብ ዓመታዊ መደብ ሰባቢርና ክንትግብሮ ጽዒርና። ኣብ ዝገበርናዮ ገምጋም ከኣ 87 ናይቲ ውጥን ተግቢርናዮ ኢልና ገምጊምና መወዳእታ 2023። እቲ ካልኣይ ሳልሳይ ውጥን ከኣ እዚ ሕጂ ነዳልዎ ዘለና እዩ። እዚ ከኣ ካብ 2024 ክሳብ 2028 እዩ ዝኸይድ። ኣቶ ገረዝግሄር ብተወሳኺ ቅርዑይ ኣካይዳን ግቡእ ምሕደራ ጸጋታትን ክረጋገጽ መሻርኽቲ ኣካላት ነቲ ብቤት ጽሕፈት ጠቕላሊ ኦዲተር ዝቐርብ ርእይቶታት ኣብ ግብሪ ከውዕላን ኣድላይ ምትሕብባር ክገብራን ተላብዩ። ቤት ጽሕፈት ጠቕላሊ ኦዲተር ንበይኑ ማዕቢሉ ኸኣ ኣብ ዝበጽሖ የብሉን። ስለዚ እቲ ምዕባለ ናይ ሓባር ክኸውን ኣለዎ። እምበኣር ከም ናትና እምነት ብእንገብሮ ኦዲት ኣብ ፋይናንስን ኣብ ምሕደራ ንብረትን ዘሎ ምዕሩይ ዝኾነ ኣከያይዳ፣ ምዕሩይ ዝኾነ ምሕደራ ክህሉ እንዲና ንሰርሕ፣ ዝሃብናዮ ርእይቶታት ከኣ ኣብ ግብሪ ክውዕል ክኽእል ኣለዎ። ሓደ እዚ እዩ። ካልኣይ፣ እተን ትካላት እውን ንባዕለን ስትራቴጂካዊ ውጥን ኣዳልየን ነቲ ብመንግስቲ ዝተዋህበን ባጀት ከመይ ገይረን ኣብ ግብሪ የውዕላኦ፣ ከመይ ገይረን ዓቕሚ ሰበን የማዕብላ፣ ከመይ ገይረን ከኣ ኩሉ ንጥፈታት ናይቲ ትካላት ብግቡእ ከም ዝሰርሕ ግበርኦ። ብኣዋጅ ቁጽሪ 23992 ዝቖመ ብቤት ጽሕፈት ጠቕላሊ ኦዲተር፣ ብኣዋጅ ቁጽሪ 37/1993፣ ከምኡውን ሕጋዊ ምልክታ ቁጽሪ 14/1993 ንኹለን ትካላት መንግስቲ ኦዲት ናይ ምግባር ሓላፍነት ኣለዎ። ኣብ ዞባ ጋሽ ባርካ ሓረስቶት ብሓፈሻ ልምዓት ጀራዲን ድማ ብፍላይ ኣገዳስነት ግብሪ ተገንዚቦም ግቡኦም ኣብ ምኽፋል ክኽተልዎ ዝጸንሑ ኣገባባት ንምምሕያሽን መረዳእትኦም ንምዕባይን ዝሕግዝ ኣስተምህሮ ተዋሂቡ። እቲ ኣብ ንኡስ ዞባታት ፎርቶ ሳዋ፣ ኣቑርደት፣ ድገን ተሰነይን ዝነጥፉ ኣልማዕቲ ጀራዲን፣ ሓለፍቲ ኣሃዱታት ቁጠባዊ ልምዓትን ሓለፍቲ ሕርሻን ዝተዋህበ ኣስተምህሮ፣ ብምውህሃድ ማሕበር ኣልማዕቲ ጀራዲን ፍረታትን ዞባ ጋሽ ባርካን ጨንፈር ኣታዊ ውሽጢ ሃገርን ዝተወደበ እዩ። ሓላፊ ጨንፈር ኣታዊ ውሽጢ ሃገር ኣቶ ኣማኑኤል ጎይትኦም ኣብ ዝሃቦ መግለጺ፣ ሓረስቶት ብሓፈሻ ልምዓት ጀራዲን ድማ ብፍላይ ኣዋጅ ቁጽሪ 62/1994 ኣስፊርዎ ዘሎ ግዴታን ግቡኣትን ብግቡእ ተገንዚቦም፣ ንግብሪ መሬት፣ ንግዳዊ ሕርሻን ተመሳሰልቲ ንጥፈታትን ንዝምልከቱ ኣዋጃትን ሕጋጋትን ከተግብሩ ጸዊዑ። ብመሰረት እቲ ኣዋጅ፣ ነፍሲ ወከፍ ዜጋ ካብ ዝተዋፈረሉ ንጥፈት ዝረኽቦ ኣታዊ ብሰነድ ከፍልጥን ካብ ኣታዊታቱ ግብሪ ክኸፍልን ግዴታ ከም ዘለዎ ዝጠቐሰ ኣቶ ኣማኑኤል፣ ኣልማዕቲ ጀራዲን ዝሕተትዎ ግብሪ ኣብ እዋኑ ብምኽፋል ካብ ዘይተደልየ ዕዳ ክገላገሉ ኣተሓሳሲቡ። ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ብወገኑ፣ ግብሪ ኣብ እዋኑ ምኽፋል መርኣያ ኣኽብሮት ልዕልና ሕግን ስልጣነ ሕብረተሰብን ብምዃኑ፣ ኩሎም ኣልማዕቲ ጀራዲን ትርጉሙን ረብሕኡን ተገንዚቦም ግቡኦም ክፍጽሙ ተላብዩ። ተሳተፍቲ ብወገኖም፣ ግቡእ ግንዛበ ዘይምህላውን ዋጋ ፍርያቶም ምስ ዘውፍርዎ ማል ዘይምምጥጣኑን ንብዙሓት ሓረስቶት ግዳይ ተደራራቢ ዕዳ ክገብሮም ምጽንሑ ብምጥቃስ፣ ንኣልማዕቲ ጀራዲን ማሕንቆ ዝኾኑ ሕጽረታት ቆላሕታ ክግበረሎም ኣዘኻኺሮም። ኣብ ንኡስ ዞባ ሰረጀቓ ካብ መዋእለ ህጻናት ክሳብ ካልኣይ ደረጃ ኣብ ዝተዘርግሓ 56 ኣብያተ ትምህርቲ ብቕዓት ትምህርቲ ንምርግጋጽ ዝካየድ ጻዕሪ ኣተባባዒ ውጽኢት ይርከቦ ኣሎ። ንጸብጻብ ወኪል ኤሪና ዮናታን የዕብዮ፣ ያዕቆብ ገብረትንሳኤ። ኣብ ዞባ ማእከል ንኡስ ዞባ ሰረጀቓ ብቕዓት ትምህርቲ ንምርግጋጽ ዝካየድ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ተገሊጹ። ሓላፊ ትምህርቲ ኣብቲ ንኡስ ዞባ መምህር ደጎል ዑቕባስላሰ ነዚ ዝሓበረ፣ ብቕዓት ትምህርቲ ንምድራዕ ንዝተኻየደ ንጥፈታት ኣመልኪቱ ምስ ኤሪና ኣብ ዘካየዶ ቃለ መሕትት እዩ። ኣብ ዓመተ ትምህርቲ 2022-2023 ኣብ መባእታ 89 ሚእታዊት ዝነበረ መጠን ምሕላፍ፣ ኣብ ዓመተ ትምህርቲ 2023-2024 ናብ 92 ሚእታዊት ክብ ከም ዝበለ ዝሓበረ መምህር ደጎል፣ ኣብ ማእከላይ ደረጃ ከም ዝነበሮ 71 ሚእታዊት ከም ዝቐጸለ፣ ኣብ ካልኣይ ደረጃ ድማ ካብ 78 ሚእታዊት ናብ ልዕሊ 81 ሚእታዊት ከም ዝዓበየ ገሊጹ። ንቁጽሪ መምህራን ብዝምልከት ድማ ካብ 381 ናብ 481 ክብ ክብል ከሎ፣ 60 ሚእታዊት ካብኣቶም ካብ ኮሌጃት ሃገርና ዝተመረቑ ከም ዝኾኑ ሓቢሩ። ካብ መምህራን 62 ሚእታዊት ደቂ ኣንስትዮ ክኾና እንከለዋ፣ ተሳታፍነት ደቂ ኣንስትዮ ድማ 48 ሚእታዊት በጺሑ ከም ዘሎ ዝገለጸ መምህር ደጎል፣ ኪኖ ተሳታፍነት ተወዳደርቲ ኮይነን ከም ዘለዋ ብምጥቃስ፣ እዚ ውጽኢት ናይቲ ብቐጻሊ ዝካየድ ዘሎ ጎስጓሳትን ምድልዳል ስሉሳዊ ዝምድናን ከም ዝኾነ ሓቢሩ። ኣብ ንኡስ ዞባ ሰረጀቓ 27 ከማውን ስሩዕን መዋእለ ህጻናት፣ 19 ናይ መባእታ፣ ሸውዓተ ናይ ማእከላይ ደረጃ፣ ሰለስተ ድማ ናይ ካልኣይ ደረጃ ትካላት ትምህርቲ ኣብ ንጡፍ ኣገልግሎት ይርከባ። ኣብ ዞባ ጋሽ ባርካ ትሕዝቶ ባንክ ደም ብምስሳን ዘይትካእ ህይወት ንምድሓን ብዝካየድ ዘሎ ጻዕሪ፣ ኣባላት ምምሕዳር ዞባ፣ ፖሊስ ዞባ፣ ከምኡውን ተምሃሮ ማእከላይን ካልኣይን ደረጃ ቤት ትምህርቲ ቢሻ ብጠቕላላ 178 ከረጺት ደም ለጊሶም። ኣብ ልግሲ ደም ዝጸንሐ ንቕሓትን መረዳእታን ኣብ ዝሓሸ ደረጃ ከም ዘሎ፣ እቲ ዝተወስደ ተበግሶ ድማ ናቱ መርኣያ ከም ዝኾነ ዝሓበረ ኣባል ምምሕዳርን ፋይናንስን ማሕበር ወለንታውያን ለገስቲ ደም ኣቶ ቃልኣብ ገብሩ፣ ትሕዝቶ ባንክ ደም ንምስሳን ሰራሕተኛታት ዝተፈላለያ ትካላት ብወለንትኦም ዝገብርዎ ልግሲ ደም፣ ጠለባት ትካላት ጥዕና ኣብ ምምላእ ኣበርክቶ ይገብር ከም ዘሎ ገሊጹ። ኣቶ ቃልኣብ ኣስዒቡ፣ በብእዋኑ ዝካየድ ጎስጓሳትን ኣስተምህሮታትን ኣብ ምብራኽ ንቕሓት ሕብረተሰብ ብሓፈሻ፣ ናይ መንእሰያትን ተምሃሮን ድማ ብፍላይ ዓቢ ተራ ከም ዘለዎ ብምጥቃስ፣ ተምሃሮን ሰራሕተኛታትን ነዚ ሰናይ ተግባር ብዕቱብ ክስዕብዎ ተላብዩ። ወለንታውያን ለገስቲ ደም ኣብ መወዳእታ፣ ልግሲ ደም ኣብ ርእሲ እቲ ዝፈጥሮ ሕልናዊ ዕግበት፣ ብዘይ ክፍሊት ኩነታት ጥዕናኻ እትፈልጠሉ እውን ከም ዝኾነ ሓቢሮም። ቤት ጽሕፈት ፖሊስ ትራፊክ ዞባ ደቡባዊ ቀይሕ ባሕሪ ንተምሃሮ ከተማ ዓሰብ ኣብ ምክልኻል ሓደጋታት ዘተኮረ ጎስጓስ ኣካይዱ። እቲ ኣፍልጦ ሕጊ ኣብ ምዕባይን ምስራጽን ዘተኮረ ኣስተምህሮ ንተምሃሮ መባእታ፣ ማእከላይን ካልኣይን ደረጃ ተዋሂቡ። ሓላፊ ፖሊስ ትራፊክ ሜጀር ሃብተ ገብሩ ኣብ ዝሃቦ መግለጺ፣ ሓደጋታት ትራፊክ ኣብ ህይወት ዜጋታትን ቁጠባ ሃገር ዘውርዶ ሳዕቤን ከቢድ ስለ ዝኾነ፣ ሕግታት ትራፊክ ብምኽባር ንምክልኻሉን ንምጉዳሉን ስለ ዝከኣል፣ ዜጋታት ብሓፈሻ፣ ተምሃሮ ድማ ብፍላይ ኣብ ትግባርኡ ዕቱባት ክኾኑ ጸዊዑ። መስመርካ ዘይምሓዝ፣ ኣብ ብሽክለታ ክልተን ልዕሊኡን ምውጣሕ፣ ቀዳምነት ዘይምሃብን መብራህቲ ዘይብለን ብሽክለታ ኣብ ጸላም ምዝዋርን ገለ ካብቶም ብተምሃሮ ዝዝውተሩ ጥሕሰት ሕግታት ትራፊክ ኮይኖም፣ ተምሃሮ ነፍሶም ካብ ሓደጋታትን ሳዕቤኑን ንኽድሕኑ ንሕግታት ትራፊክ ብንቕሓት ክኽተልዎ ኣዘኻኺሩ። እዚ ከምዚ ኢሉ እንከሎ፣ መደበር ፖሊስ ንኡስ ዞባ ጸሮና ኣድማዕነት ኮማዊ ፖሊስ ንምዕባይ ብዝዓለመ ርክብ ብ17 መጋቢት ምስ ኣመሓደርቲ ከባብን ህዝብን ኣካይዱ። ኣዛዝቲ መደበር ሰርጌንተ ኣብርሃም ተኸስተ ንመምርሒ ስራሕ ኮማዊ ፖሊስ ከምኡውን ንተራ ህዝቢ ኣብ ምክልኻል ገበናትን ምቅላዕ ገበነኛታትን ድሕሪ ምዝርዛር፣ ውሑስን ርጉእን ከባቢ ንምርግጋጽ ምትሕብባር ህዝቢ ወሳኒ ምዃኑ ኣገንዚቡ። ሓላፊ ምክልኻል ገበን ኣቶ ገብረትንሳኤ ገብረኣብ ብወገኑ፣ እሩም ስነ ምግባር ካብ ድሙቓት ክብርታት ህዝቢ ኤርትራ ምዃኑ ብምዝኽኻር፣ ብግቡእ ናብ ወለዶታት እንተተሰጋጊሩ፣ ገበንን ገበነኛታትን ቦታ ከም ዘይብሎም ኣረዲኡ። ግዝያዊ ኣመሓዳሪ ንኡስ ዞባ ጸሮና ኣቶ ሃይለ መንገሻ ድማ፣ እቲ ኣስተምህሮ ንቕሓት ህዝቢ ብምብራኽ፣ ኣብ ምግታእ ገበናትን ምቅላዕ ገበነኛታትን ዘለዎ ተራ ልዑል ምዃኑ ብምሕባር፣ ህዝቢ ብዕቱብ ክሰርሓሉ ተላብዩ። ክቡራትን ክቡራን ተኸታተልትና፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ካናዳ ናብ እስራኤል ክትገብሮ ንዝጸንሐት ሰደድ ኣጽዋር ክተቋርጾ ወሲና። እቲ ስጉምቲ ነቲ እስራኤል ኣብ ወሽመጥ ቃዛ ተካይዶ ዘላን ኣስታት 32,000 ሰላማውያን ሰባት ቀዚፉ ዘሎን ደብዳብ ንምቅዋም ምዃኑ መንግስቲ ካናዳ ሓቢሩ ኣሎ። ባይቶ ካናዳ ሃገሩ ሰላማውያን ሰባት ንምጥቃዕ ዝውዕል ኣጽዋር ናብ እስራኤል ክትልእኽ ፍቓደኛ ከም ዘይኮነት እዩ ገሊጹ። ኣቐዲመን ሆላንድ፣ ጃፓን፣ ስጳኛን ቤልጅምን ብተመሳሳሊ ምኽንያት ናብ እስራኤል ክልእኽኦ ንዝጸንሓ ኣጽዋር ከቋርጽኦ ከም ዝወሰና ይዝከር። ሓያሎ ወገናት ነቲ እስራኤል ካብ ወርሒ ጥቅምቲ 2023 ኣብ ወሽመጥ ቃዛ ተካይዶ ዘላ ደብዳብ ይቃወምዎ ምህላዎም ይፍለጥ። ይኹን እምበር ንእስራኤል ዓመታዊ ልዕሊ 3 ቢልዮን ዶላር ዝዋግኡ ወታደራዊ ደገፍ እትገብር ኣሜሪካ ናብቲ ሃገር እትልእኾ ደገፍ ብዝለዓለ መልክዑ ትቕጽሎ ከም ዘላ ጸብጻባት የረድኡ። እስራኤል ካብ እትሽምቶ መጠን ኣጽዋር እቲ ኣስታት 70 ሚእታዊት ካብ ኣሜሪካ ምዃኑ እዩ ዝጥቀስ። ዲፕሎማስያዊ ዝምድና ጎረባብቲ ሃገራት ኣፍጋኒስታንን ፓኪስታንን ክሕርፍፍ ከም ዝኽእል ተገሊጹ። እዚ ዝተሓበረ ብ21 መጋቢት ኣብ ግዝኣት ክልቲአን ሃገራት ብዝተፈጸመ መጥቃዕትታት ብውሕዱ 30 ሰባት ከም እተቐትሉ ድሕሪ ምቅልሑ እዩ። እዚ ሓድሽ መጥቃዕትታት ክልቲአን ሃገራት ብተመሳሳሊ ፍጻሜታት ንሓድሕደን ኣብ ዝወቃቐሳሉ ዘለዋ እዩ ዝስዕብ ዘሎ። ብመሰረት ሓበሬታ ማዕከናት ዜና ኣብ ኣውራጃ ቃንዳሃር ናይ ኣፍጋኒስታን ብዝተፈጸመ መጥቃዕቲ ቦምብ 22 ኣፍጋናውያን፣ ኣብ ወደብ ግዋዳር ናይ ፓኪስታን ብዝተኻየደ ተመሳሳሊ ፍጻሜ ድማ ሸሞንተ ፓኪስታናውያን ከም እተቐትሉ ተፈሊጡ። ናይቲ መጥቃዕትታት ሓላፍነት ዝወሰደ ኣካል ዛጊት ከም ዘየለ እንተኾነ ግና ክልቲአን ሃገራት ንሓድሕደን ይካሰሳ ምህላወን ተገሊጹ ኣሎ። ኣፍጋኒስታንን ፓኪስታንን ኣብ ዝሓለፈ ቀረባ መዓልታት ምልውዋጥ መጥቃዕትታት ከም ዘካየዳ ይዝከር። ክልቲአን ሃገራት ኣብ ዶባተን ብዝካየድ ሽበራዊ መጥቃዕትታት ክወቃቐሳ ናይ ፈለማ ከም ዘይኮነ ጸብጻባት የረድኡ። ካብ 2001 ክሳብ 2021 ኣብ ኣፍጋኒስታን ዝተኻየደ ወታደራዊ ምትእትታው ኣሜሪካ ንጸጥታ ናይቲ ከባቢ ኣብ ሓደጋ ከም ዘእተዎ ናይ ቀረባ ተዓዘብቲ ይጠቕሱ። መንግስቲ ፓፑዋ ኒው ጊኒ ብሰንኪ ሓደጋታት ዕልቕልቕን ምህማም መሬትን ኣብ ሰፊሕ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነዚ ውሳኔ ዝወሰደ በቲ ተፈጥሮኣዊ ሓደጋ ዛጊት 23 ሰባት ከም ዝሞቱን ሓያሎ ደሃዮም ከም ዝጠፍአን ድሕሪ ምቅልሑ እዩ። እቲ ኣዋጅ በቲ ሓደጋ ንዝተሃስዩ ወገናት ንምርዳእ ዝሕግዝ ከም ዝኾነ ዝገለጸ እቲ መንግስቲ፣ ኣብ ስርሒት ምድሓን ህይወት ዝተሓጋገዙ ኣባላት ሰራዊት ልኢኹ ከም ዘሎ ኣረዲኡ። በቲ ዕልቕልቕ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ ኣሽሓት ሰባት ከም እተመዛበሉ ተፈሊጡ። ፓፑዋ ኒው ጊኒ ብሳዕቤናት ክሊማዊ ነውጺ ብኸቢድ ካብ ዝጥቅዓ ዘለዋ ሃገራት ዓለም ምዃና እዮም ጸብጻባት ዝሕብሩ። ክቡራትን ክቡራን፣ ዜና ቅድሚ ምዝዛምና ኣርእስታቱ ክንደግመልኩም። ኣህጉራዊ መዓልቲ ኣእምሮኣውን ምዕባለኣውን ስንክልና ብደረጃ ሃገር ኣብ ባረንቱ ተዘኪራ። ቤት ጽሕፈት ጠቕላሊ ኦዲተር ኣብ ስትራቴጂካዊ ውጥን 5 ዓመት ዘትዩ። ኣብ ዞባ ጋሽ ባርካ መረዳእታ ኣልማዕቲ ጀራዲን ኣብ ምኽፋል ግብሪ ንምዕባይ ኣስተምህሮ ተዋሂቡ። ካናዳ ናብ እስራኤል ክትገብሮ ዝጸንሐት ሰደድ ኣጽዋር ክተቋርጾ ወሲና። ዲፕሎማስያዊ ዝምድና ኣፍጋኒስታንን ፓኪስታንን ከይሕርፍፍ ተሰጊኡ። መንግስቲ ፓፑዋ ኒው ጊኒ ብሰንኪ ሓደጋታት ዕልቕልቕ ህጹጽ ናይ እዋን ሓደጋ ድንጋጌ ኣዊጁ። ዜና ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ ምሸት።